راديو إيرنا ناتا دمت إيرتراويان كوبرات سمعتي ردي إيرنا خميك أنكم نلوم نتكرر رأستين تاريخ زملكتي أب تاريخ سبات كي جاقاجعو بفلايك إيرتراويان بزعبا تاريخ زلنا مرداتا حدا خبتي مباسيو تاريخ بوليتيكان تحواويسو نسبات كفلاليوم ويا أخي جاقاجعون بحوار نخيسرحو اقدو من نرق لنا مو بحفشو بزعبا تاريخ عدا مبرخ بني ناي تاريخ مهور عدي مولوخ قاشا من إسي سامي إلمهايوس من إسي سامي إلمها يغني اللي كبرتي هابلي بنوصو بزعبا تمرتخا بعلخا ختنقرنخا اتنا تكرولور استقن نامنت سبات تعرقو خلو التاريخ كان أي تعرقني ويتاريخ لزي تعرقه ثم سوات زي كتعرقه ويكبأس يخلو ويجريج اتكون خل أمون تاريخ بوليتيكان فلالينا خنري نخل لينا ويكما يزرخب أبي يزفلالي بزيادة لنك أنا هو يكابز صحابت لنك أنا إثيوبياويان حدا بايلوت كورنيل بزاب بيتروس كل تجزي إرتراز تمارخي حدا حاول تصريح مولو له زي بعين تاريخ أب إرتراح بجبنينا نريو نسم جغنا أميو نعاوتهم جغنا نحنا جبنينا خون خيلي ولا وش إرتراون نحد خباب جغنا نحد خباون جبنينا خون سلازو خيل كم ذا عينة قدايات أب تاريخ بخميز التحس جن أتابع جنبري أبزع نفسها زلك حوريتا من قارك أي ترسع راي أنا لي حرقو سل زعدم كني مالتي وساميل مها يزبها اسمي أب كوينز يونيفرسيتي زبها لاب كندا ناي دكتورال كانديديتي وحجي مالتي ورابع عمت تمهراي رابع عمت ناي بي اتش تمهراي همز مثلا زوخل مأتوي وزعبا نفسي نبتي زلعلك حتتات نمخات بزح قتلات زلو حتتات خي العلكي من الباب بحدا ختملس أنا يكون كن سمعتنا إخت حزم دليمبر السخام جمريا تهبنا مبرهي تاريخ يتعرق ديو تاريخ أي محرني خم تزولنا وتاريخ كم تصحفي ديو حق إني تاريخ زبها الكنتايو أو أتوكر كم جمريا مبرها بني تاريخ مجمريا حق إني دي ولا خم صحفي ويكم تمعوتات تاريخ نعوتات ينولو حفش مردات أنا قدم بزعبا تاريخ السحابنا مبري أقدر حتوتات يخي تلعب زلخ بلع نبعلهم ناي تاريخ تمهارو تمرامرتي بس حتوتات زي حدا مرداتا يكون نزلهم تاريخ مجمع مع حدا فلوت عودة فلتت كبجسن كله كم حدا ديسبلين سنة فلتت أو عودة فلتت كبجس كله أبع عشرة تجعت في زمن ودعوز هنا حكي ندحري تمديسكاس أب أركايف تموركيسكا أب سندات تموركيسكا نتنا يبحكي ودعوي حكي كتشبوت أو تخريخا زبل إمنتيو كم مسرت حيزو نقيلو مالتي كم عودي تناتو aspiration تناتو delete تناتو علامة ناي تاريخ سي بسنة فلتتاو أجواب سندات توكيسكا ودعوز هنا زي ما زي شامو زي كراخب ناي حلف حقي نمجبات إيكاليو أبزب الأمنتي تبقيسو مالت بدحريو أبسع عمتات جنا بتي عودي ناي تاريخ استفعل على تمام تاتات استفعل على perspective زولو بزقوداي أبز حجتي عبلالي تمام تاتات زمت زولو سي بزعبا تاريخ تميزكا حدا ودعاوي زخون حقي إن مجبات وي نتي ودعاوي حق زبهال قاليكا نمرأي زكاء لا يكونن معناته تاريخ كم سنة فلتت كم فيزيكس كم كيمستري وي كم قصري اوبجكتيف كونه يخيلني بعلاوي اتمام تاتات بعلاوي تنتناتات زصلوي ስለዚህ ሁሉ ጊዜ ሳብጀክቲቭ እዩ ሳብጀክቲቭ ስለዝኾነ ድማ እዩ አከራኻሪ ዝኾነ ስለዚ ብዛዕባ ታሪክ ዘለና አጠማምታ አተራጓጉማ ወላ ትባዕሉ ታሪካዊ ዝኽሪ ሁሉ ጊዜ አሻማዊ ንኽርክር ዝተኸፈተ ዘይዓርፍ ክትዓት ዘለዎ ወይ ድማ ዝስሕብ ኮይኑ ይቕፅል ማለት ሕጂ ሓደ ካብቲ ኩሉ ሰብ ዳርጋ ክግንዘቦ ዘለዎ ብዛዕባ ታሪክ ክንዛረብ ከለና ገለሲ ንሓደ ታሪክ ከመይ ኢልካ ወይ ንሓደ ታሪካዊ መስርሕ ወይ ንሓደ ታሪካዊ ፍጻሜ ከመይ ጌርካ ኢኻ ትንብቦ እንታይ እዩ ከመይ ኢልካ ትንብቦ ከመይ ኢልካ ትርድኦ ከመይ ኢልካ ክትዝክሮ ንባዕሉ ዝኽሪ ንገዛ ርእሱ ታሪካዊ ዝኽሪ ብናትካ ማሕበረ ቁጠባዊ አቀማምጣታት ዝጽሎ እዩ ኣብነት ድኻ ተኾንካ ናይ ሸቃላይ እንተዳ ኮንካ ሓረስታይ እንተዳ ኮንካ ወይ ድማ በአንጻሩ በዓል ሃፍቲ እንተኾንካ በዓል ስልጣን እንተኾንካ ካብቶም ዝገዝኡ ገዛእቲ ደርብታት ናይ ሕብረተሰብ እንተኾንካ እትናትካ ታሪካዊ ግንዛቤ እትናትካ ታሪካዊ አጠማምታታት እትናትካ ታሪካዊ ዝኽሪ ብመንጽር እቲ ዘለካ ማሕበረ ቁጠባዊ መቃምጦ እዩ ዝውሰን ማለት ከምኡ ስለ ዝኾነ ንኣብነት እዛ ናይ ኣብ ኤርትራ ከም ኣብነት ተምፂና ኣብ ኣርባዕታት ወይ ሓምሳታት ከም ሓንቲ መቃን ግዜ እንተዳ ወሲድካ ዝተፈላለዩ ሰብ ዝተፈላለዩ ክፋል ናይ ሕብረተሰብ ዝተፈላለዩ ዝኽሪ ክህልዎ ክእል እዩ ብዛዕባኡ ዝተፈላለዩ ትንተናታት ክህልዎ ክእል እዩ ሕጂ ነዚ ኩሉ ዝተፈላለዩ ንሓደ
ንሓድሕዱ ዝጋጨው ትንተናታትን ዝኽርታትን ግንዛቤታትን እዚ ይቁኑዕ እዚ ዘይቁኑዕ እዚ ድማ ወድዓዊ እዚ ከዓ በዓላዊ ገለልካ ክትከፋፍሎ ኣሸጋሪ ይኸውን እዩ ማለት እዩ ሓደ ግዜ እውን ነዛ ርእሲ ልዒልያ ነይረ ክንደይ ዓመት ትገብር ኣብ ሬድዮ ረና ብዛዕባ ኣይዘንሃወር ሓንቲ ሰበይቲ ስለ ዝተዛረበት ንስ ብዛዕባ ኣይዘንሃወር ኣሜሪካ ፕሬዚደንት ዝነበረ የቀደም ነዊሕ ዓመታት መዓት በበይን መጽሓፍቲ ምስ ረኸብኩ ንገለ ምሁራት እዮም ድብሎም ተወኪስ እየምሲ ወአናይ ታሪክ ዳያ ክወስድ ኣነ ናይ ተሓቀኛ ኣይዘንሃወር ዝገልጾስ ምክንያቱ መዓት ተጋራጫው መጽሓፍታት ረኺበ ስለዚ ጽባሕ ንጎው ንዛዕባ ፕሬዚደንት ኢሳያስ ንኣብነት ተጻሒፉስ በበይን ዓይነት መጽሓፍቲ ኢና ክንርኢ ብርግጽ ከምዚ ሕጂ ንሪኦ ዘለና ማለት እዩ ንገሊኦም ሕጂግና እዩ ንገሊኦም ከ ጨካን ኣራዊት እዩ ስለዚ እቲ ዝመጽእ ወለዶስ ናይ ታሪክ ይወስድ ገለ ዝብል ሕቶ ልዒለ ነይረሞ መወዳእታ ድረኸብኩን ሓበሬታሲ መዓስ ተጻሒፉ ወይ እንታይ ዓይነት መጽሓፍቲ እዩ ዋላ በቶም ኣሕተምቲ ጌርክውን ክትግምት እዮ ፈትኒ ኢሎምኒ መንሕቲ ሞት መጽሓፍ ብጣዕሚ ከቢድ እዩ ማለት እዩ ነዚ ሕጂ ዝመጽእ ወለዶ እውን ታሪክ ክንገድፈሉ ኣለና ታሪክ ክንገድፈሉ ኣለና እንዲና ንብል እንታይ ዓይነት ታሪክ ኢና ክንገድፈሉ ናይ ታሪክ ሓቂ ንዕኡ ስለዚ እንድሕር ታሪክ ክሳብ ከምዚ ኣሻማዊ ኮይኑ ሰብጀክቲቭ ከም ትድበልካዮ ኣብ ውልቀ ናይ ሰባት ርእይቶ ዝምርከስ እንድሕር ኮይኑ ከመይ ገይሮም ደኣ ሰባት ኣብ ታሪክ ክትዓርቑ ክእሉ ወይ ሃገር ክምስርቱ ክእሉ ታሪክ ኣሻማዊ እዩ ክንብል ከለና እቲ ታሪካዊ ትርጉማት እዩ ኣሻማዊ ዝኸውን እቲ ኢንተርፕሬቴሽን እቲ ከመይ ጌርካ ተንብቦ ከመይ ጌርካ ትሪኦ ብከመይ ትግንዘቦ እዩ ኣሻማዊ ዝኸውን እምበር ሕጂ ኣብ መንጎ ኣብ እንግሊዝኛ ፍልል ኣሎ በትግርኛ ከመይ ጌርና ክንትርጉሞ ንኽእል ኣይፈልጥን ኣብ መንጎ ፋክት ምስ ዝበሃል ኣሎ ንኣብነት ብግዜ ብዕለት ውዳዓዊ ሓቅታት ዶ ክንብሎ ንኽእል ምናልባት ናብኡ ዝቐረበ ትርጉም ክኸውን ይኽእል እዩ ንሱ ገሊኡ ፋክት ዘሻሙ ይኮነን 1941 እንተ ደኣ ሓንቲ ነገር ተፈፂማ እቲ ዕለት ኣሻማዊ ክኸውን ይኽእል እቲ ፍጻሜ ብዝተኻእለካ መጠን ገለ መንሳሲ ፋክት ገሊኡ ኣሻማዊ ዘይኮነ ፋክት ኣሎ ማለት እቲ ዝመጽእ እቲ ፍልልያ ዝመጽእ ከመይ ኢልካ ትንብቦ እዩ ከመይ ኢልካ ትትርጉሞ እዩ ከመይ ኢልካ ትዝክሮ እዩ እቲ ሕጂ ንኣብነት ሓደ ጨካን መርሒ እንተ ደኣ ነይሩ ዝቐተሎም ሰባት ዝኣሰሮም ሰባት ገለ ፍቕዲ እንተ ደኣ ኣለካ ስታቲስቲክስ እንተ ደኣ ኣለካ እሞ ከዓኒ መዝገብ እንተ ደኣ ኣለዎ ኮይኑ ደሻሙ ነገር የብሉን ኣብቲ ፋክትስ ማለት ንምንታይ እዩ ከምኡ ኣጋጢሙ እቲ ንዕኡ ዝነድኡ ነገራት ድራይቭ ዝገበሩ ነቲ ሓደ ታሪካዊ ፍጻሜ ዝነድኡ ኢንፎርም ዝገብሩ ድራይቭ ዝገብሩ ነገራት ግን እንታይ እዮም ኣብ ዝብል ኣብ ትሕቶታት ኣብ ኣተረጓጉማታት ከመይ ጌርካ ክትግንዘቦ ኣብ ዝብል ኣብ ኮንቴክስት እቲኻ ከመይ ጌርካ ትርድኦ ኣብ ዝብል ነገራት እዩ ሰብ ዝፈላለዩ ማለት ሕጂ ንኣብነት ዓንቶይ ኣብቲ መእተዊ ዝጠቐስክዮ ኣብነት ነይሩ ናይዚ ኢትዮጵያዊ ኣብራሪ ወነፋሪት በዛብህ ጴጥሮስ ማለት ሕጂ ነቲ ሰብ እዚ ከምቲ ዓንቶይ ዝበልኮ እንታይ ኢኻ ትብሎ ጅግና ዲኻ ትብሎ ገበነኛ ዲኻ ክትብሎ ሓደ እቲ መሰረታዊ ነገር መን ኢኻ ስኻ ወሳኒ እዩ ማለት እዩ ከመይ ኢልካ ሌብል ትገብሮ እንታይ ስም ትህቦ ከመይ ኢልካ ትርድኦ ንዑሲ መን ኮንካ ኢኻ ትጥምቶ ዘለኻ ወሳኒ እዩ ኤርትራዊ እንተኾንካ ንኣብነት ብነፈርቲ ኢትዮጵያ ተቐትለ ኣካሉ ዝጎድአ ቤተሰብ እንድሕር ኣለካ ወዲ ዓድኻ እንድሕር ኣሎ ወዲ ሃገርካ እንድሕር ኣሎ ከመይ ኢልካ ንዑ ትጥምቶ ሓደ ወገን ኢትዮጵያዊ እንተኾንካ ወይ ድማ ኢትዮጵያዊ ሃገራዊ እንተኾንካ ንኣብነት ንሓድነት ዶ ንኡላውነት ናይ ኢትዮጵያ ዶ ንዕቤት ናይ ኢትዮጵያ ዶ ዋላ ንትምክሕቲ ናይ ኢትዮጵያ ተኸላኻላይ ሰብ እንተ ደኣ ኮንካ ከዓ ከመይ ኢልካ ነቲ ሰብ ትጥምቶ እዚ ናትካ ፖዚሽንስ እዚ ሳብጀክት ጸላእቲ ምድምሳስ ኢሎም እዮም ዝገልጽዎ ዘለዉ ጸላእቲ ናይ ኢትዮጵያ ሓድነትን ዕቤትን ዘይደልዩ ሰባት ሬበልስ ሽፍታታት ገለ ንዖም ይቐትል ነይሩ ስለዚ ጅግና እዩ ክብልዎ ክእሉ እዮም ንስኻ ከዓ ኤርትራዊ እንተ ደኣ ኮንካ ናይ ሓቂ ብግፍዕታት ናይ መግዛእቲ ኢትዮጵያ ዝሰኩሑ ስድራን ዝሰኩሑ ደቂ ሃገር እንተ ደኣ ኣለዉካ ኮይኖም ነቲ ሰብ ገበነኛ ኢኻ ኣብዚ ሕጂ ምናልባት ከም ክስታይ ክመጽእ ዘሎ እቶም ሙያተኛታት ታሪኻውያን ከንታይ ብሉቶም ናይ ታሪክ ተማሃርቲ ይኹኑ ዋላ ተመራመርቲ ይኹኑ ጸሓፍቲ ሙያተኛታት ኮይኖም ተራሰብ ከመይ ልውርድኦ ገለ በቲ ሓደ ወገን ኣሎ ምሽ እቶም ሙያተኛታት ንገዛ ርእሶም ከመይ ኢሎም ንታሪክ የንብብዎ በቲ ልክዕ ከምቲ ካልእ ሰቦም በቲ ናቶም ኣይደንቲቲ መንነታት ማሕበረ ቁጠባዊ መቃምጦታት ይጽሎ እዩ ግን ናብ ሓቂ ዝቐረቡ ከዓ ክኾኑ ክእሉ እዮም ሶም ሓደ ኦብጀክቲቭ ዝኾነ ወድዓዊ ናይ ሓቂ ዲስፓሽኔት ስምዒታት ከይሓወሰ ታሪክ ክምርምር ዝብገስ ሞያተኛ እዚ ሰብ ዝና ኣብነት ከም ኣብነት ኣምጽኸ ዘዛብህ ዝበልክዮ ሰብኣይ ኣብ ግዜ እቲ ናቱ ፕሮፌሽን ኣብ ሓይሊ ኣየር ኢትዮጵያ ኣብ ዝዓየሉ ዝነበረ እዋን ኣብነት ክንደይ ግዜ ኣብ ተልእኾ ኣብ ዝተሰደደሉ እዋን ሲቪልያን ሰባት ቀቲሉ ሲቪልያን ኢንፍራስትራክቸር ተቐርጺ ኣዕንዩ ገለ ሓደ ሞያተኛ ዝኾነ ናይ ታሪክ ተመሃራይን ተመራማራይን ከጽንዖ ክእሊ ኣብ 1952 ብ80 ክንድዝን 81 ኣብነት ዝብልክ ዘለኹ ኣብዛ ተልእኾ እዚኣ
سريدو أب هزبي نايز عاد زيا أكاتيلو أنديلو عنيو زبل أب سند ترى استمر أبصابا متشولكا ناي تاريخ تمهراي وموياتينيا نسو حجي نابتي ودعاوي نجر كقرب خيدي إثيوبياوي ناشناليست أيكونه إيرتراوي ناشناليست أيكونه تايدا نتا مويو بقى سرح زكالا خسم تخينو إذا سبزي أب تحيل عير بمنبارو طرح نبينو وكل إيفيدنس ويتشبتنا أي قبلنا مخانو أيكونه أبتي دشار حلو أوان أبنت كم خينو أبصر حلو أوان السيفيلان سبات كم زقتل أنت دا أرجعيس كا سيفيلان إنفراستراكشر كم زعنوه أنت دا أرجعيس كان أمنت تو objective historian زري إيز ولا كذا لقو إذا سبزي ناي كينات قبلنا يقولك فريم كتقبلوا تغلقها ويدما فتقول صوت خيري خامل كم كفار ناي تواقع حيلي يكونوا زعنوا قتلهم تقال زعنوا ناي برت استحنقت قالن هلا سبب لو غينو قا إرتراوي ناشناليست كون كفتري إنك حكي محرز بهالوين أي تبوني ولا إذا إف نتوم سيفيلان كي قتل سيفيلان إنفراستراكشر كي عنوا أو تهدراتن أبتم عدواتن تلا سرحيتات فتيمو إرتراوي هاجراوي كون كفتري إنك لقانت نتي تاريخ نزي سبزي كينيو هيروي قتلوا يتغلنها مهناتو ناتكا بوزيشن صراحة خبت تمتلو ما بقاسي نتبخان تايو ما بقاسي حديد كاس إرتراوي ناشناليزم إرتراوي كون كأخذ تمتزل خاص سوين جيجا أتأمم تاي كون كون زبلك زلوا خجن استفعل على اليسار هبايو زبقاس كميلي يجتمتو قال خريكي أجي حدا ناي تاريخ مهور نتفاكتات نتودعوي جبتات طراي بمغمات حقا تاريخ كم محلال في خيلي أبتو ترجم ناي تاريخيو بوليتيكاوي صلوا وي محبراو دربخا وي أقاومخا وي رئيتخا وي زفلال بهلايخا ساميل بلكع تردي أكاتلي هو حجز أبناء بعد من تاي كواليفاي خن قبل نقلنا أوروب غنم حيشان نقلنا تجربة ناي تاريخ موياتنا ولا أنت خن كون ناب بيستقال كامت عند ورعوي حقتات ورعوي تاريخاوي حقتات منقار تفتن تخون بر ستيل كم قال اسبكا بتي ناتكا سخاوين مننت سلازلكا سخاوين تقمتاتن ربحتاتن سلازلكا بوليتيكا واتامامتاتات سلازلكا انتناتكا اتامامتاتات ناي تاريخوين بوزو ጽሎ ይግን بيستقال كامت عند بنقحتسي نتزلكا زمباليتا ديو محبره قطواوي مسارات ديو قال نعو ندحريت قريفكاس نت تاريخ بورعاوي أجواك كتموتو كتفتن تخيلها خاب تخيل اسب زحشة objectives مثل وين ما ورعاوي مساري خاو جنزابين تنتناتاتن كتب تخيلها ستيل نجزار إسخاوين كو سوتات تخيل تلواتات سالوهم زي دمت راديو إيراناي يعني اللي من سي ساميل منتي يتصبيغنا زي جبت غرب حبريت خلونا نابنا إرترا خناتاتون كمال سكاي أب إرترا ونكم متمساسالي أب تاريخ زي مسمع له تا بزح جزية تتكسنا بنت عواتي نبزحات جيجنا يوهم جمري سورة إرترا يتكسيو تحجز له بوليتيكاوي هو أب إرتراون بعبلا للدمس أخت ولا تغير نعو دقبليو نعو زي قبل وجنون الله الناس تاريخ زي قبل وجنون الله حجيب حد هاجر كم زعينة بينو نارشين ناي تاريخ أبزه اللوان كم يجرم يوم نام نتحد خبطن إثيوبيا عبيش جرأتي زلوا تا تاريخ زلوا ناي بينو الرداد أيو حدا خبتي نزخيناتون أمتيلهم دلو سلازي إزون تمساسالي أب إرتراون بزحي يخون ويدين فلت نجار انت زي هاليو نابنت كم زات عيسال كادلو خو قد عواته بزح بين رئيتون سمعينا أو يوحد ولا تدمس انت فلي رئيتو سالو كم زيتات نابنت هاجر من مسرات قال دمصي نسمع سلازي في قرابتي إرترا بجك حنت دمصي شجر يلن جن شجر جن مسرات يلن ويحطه يلن جن كنبلاي نخلينا سلازي كم زعينت وان تهاجر سب خميا أنا خمس عين الشجرات كتفتح تخيل حجي معلش كلها تنتن هاجرات كلا بس أمين دارجال نفسه كيف هاجرسي بزعباتي هاجراو توا استفعل أمامتاتي زلوتي هاجراو تاريخاو توا مال بتحدش أنا إتي سلطان زحز تعبلا لزخونة state produce جبرو زفريو هاجراو توا له nationalist narrative والله مال نزه هاجراو توازي ويدما تاريخاو توا نعو ذكر خرو نعو زقاومو أنصارو خال استفعل تاريخاو زخرن تاريخاو توان زلهم قالوا مالك يجي كونتست ولا أبزخونة فوري أبنتك تقصي كنت قسنا قلنا أنا أمريكا أنا أمنت هذا زمسرته كسب حجي زلهم تاريخ كذا كل جزء كونتستري نايكركر مخنياتي كل جزء زخون أبانا خاص تفرين قرأ يكون بزعبات يا بربعة زنبر تاريخنا كل جزء نكاره استفعل هذه تماما ثورة إرتم استجمر كسب حجي زلهم
ዘሎ ታሪኽና ውን ንኽርክር ክፉት እዩ ኩሉ ግዜ ዝተፈላለዩ ኣጠማምታታት ትንተናታትን እዩ ዘሎ ኣብ መንጎ ናይ ንኣብነት ናይ ሻዕብያ ፐርስፔክቲቭ ናይ ህዝባዊ ግንባር ፐርስፔክቲቭ ኣሎ ናይ ጀብሃ ነተጋድሎ ሓርነት ኤርትራ ፐርስፔክቲቭ ኣሎ ከምቲ ዓንተ ጠቕሲዮ ዝነበርኪ ብዛዕባ ዓዋተ ገለ ዝተፈለየ ኣጠማምታታት ዘለዎም ሰባት ኣለዉ ገለ ምንታይ እቲ ቀንዲ ማእከላይ ፅዋ ብበዝሒ ሰብ ዝሰማምዓሉ ኣሎ ንዕኡ ከዓኒ ዝከራኸርዎ ኣይ ንዓናስ ብከምዚ ኢና ንዝክሮ ብከምዚ ዝተፈለየ ተመክሮ ኣለና ዝብሉ ከዓ ኣለዉ ማለት እዩ ሕጂ ኣነ ከም ናይ ታሪክ ተማሃራይ ኮይነ ክሪኦ ከለኹ እዚ ባህርያዊ ኮይኑ ይስምዓኒ ክትዓረቕ ከዓ ግድነት ኣይኮነ ምክንያቱ ታሪክ ኩሉ ግዜ ሲ ኮምፕሌክስ እዩ ንብዙሕ ሰብ ብዝተፈላለየ ኣገባባት ይፅሉ ማለት እዩ ገለ ሰብ ረብሕ ገለ ሰብ ኣይረብሕን ገለ ሰብ ዝቀጥ ገለ ሰብ ዝፀቅጥ ዝተፈላለዩ መቸስ ዝተፈላለዩ ሰብ ዝተፈላለዩ ተመክሮ ሒዙ ዝወፅእ ካብ ሓደ ታሪካዊ መቃን ካብ ሓደ ታሪካዊ ተመክሮ ማለት ስለዚ ከምኡ ስለዝኸውን ዝተፈላለዩ ታሪካዊ ኣጠማምታታት እንተዳ ሃልዩ ባህርያዊ እዩ ዝኸውን ማለት ከም ኣብነት ዝተፈለየ ኣብነት ክበቂ ብደርባዊ ዓይኒ እንተዳ ጥሚትካዮ ንኣብነት ንሓደ ግዜ ንሓደ ታሪካዊ ግዜ እቲ ብዝለዓለ ደርባዊ ኢድ ሒዙ ዝወፅእ ዝህፍትም ንኣብነት ገንዘብ ዝገብር ሓይልን ስልጣንን ዘለዎ ሰብ ከመይ ገይሩ ነቲ ታሪካዊ ተመክሮ የንብቦም ይዝክሮም ካብቲ ፅቁጥ ኮይኑ ዝፀንሐ ሰብ ተፈለዩ ዝኸውን ሰራሕተኛ ተነይርካ ሓረስታይ ተነይርካ ኣብቲ ታሕተዋይ ሃይራርኪ ፒራሚድ ናይቲ ቁጠባ ናይ እቲ ማሕበረ ቁጠባዊ ስርዓት እንተዳ ኣለካ ናትካ ዝኽሪ ዝተፈለዩ ዝኸውን ካብቶም ኣብቲ ላዕሊ ናይቲ ፒራሚድ ዘለዉ ሰባት ማለት ምክንያቱ እቲ ተመክሮኻስ በበይኑ ስለዝኾነ ብኡ መጠን ከዓኒ እቲ ታሪካዊ ዝኽርካን ግንዛቤኻን በበይኑ ክኸውን ባህርያዊ كمي جيرو يتعرق يا حجي تاندي خاتكر الله دليل دلخو ساميل اي عرقن انت خوينو خي مسرت نايكال غريچت ايكونن دو يخون امبر نمت حجي قاليو كتعرقوين علاي اي مثلا نابنت بهجراو عيني خطريون قدخا نابنت امونغو ايرتران ايثيوبيان اكراخر زغونه تاريخاوي زانتاتات አሉ ቲያቶም አንሕና ተገዚእና ተጮቂና ነዚ መግዛእትን ጭቆናን ድማኒ በኃይልና በብረት ተውራ አሊናዮ ዝብል ሃገራዊ ዛንታ አሉና በሐፈሻ ክንዛረብ ከደና ማለት እዩ ንሳቶም ከአኒ አይ አይፋልኩምን አይ ተጻወትኩምን አይ ተገዛእኩምን ንስኻትኩም ክፋል ናይ ኢትዮጵያ ይኹም ነርኩም ካብ ቀደም ብሰንኪ ናይ ደጋ ኃይልታት ድፊት ናይ ምንጫ ስምዒታታት ይኹም ገለመልታት ተፈሊኹም ገለ ዝብል ከዓ ናቶም ጽዋለዎ ማለት ሕጂ ولا أباخو سخلكون ناي رأس أولولا تاريخون اللو كتاعي خم نبعدها مجزأتي استخلا خلي غير كاز قلص وغن اللو أب إرتراز قبرو ورارسي بعدها مجزأتي نمكل خالي رأس أولولا أب إرتراني رزول اللو نو رأس أولولا كالو سراويتون أب إرترا قفعتات ينفتي ممازني ثم يوم نزخ ناي إرترا خبسا زولو خالو ما تحتنوه ሕጂ እዚ ክልቲኡ ዝተፈላለዩ ተጋላጫዊ ታሪኻዊ ፅዋ ክትዓረቕ ግድነት ኣይኮነን ምክንያቱ ምትዕራቕ ማለት እቲ ናትካ ሓቂ ምጥፋእ ማለት ሕጂ ንሰላም ኢልካ ንኣብነት ንጉርብትና ገለልካሲ ኣይ ይወ እቲ ናትና ኣንሕና ዝዓበናሉ ዛንታ ኣንሕና ንፈልጦ ዛንታሲ ጌጋ እዩ ነይሩ ንስኻትኩም ኢኹም ሓቂ ኢልካስ ነቲ ናትካ ሓቂ ክትድምስሶ ክትኣልዮ ክትሓብኦ ኣይለካኒ ንስኻ ኣብ ሓቅኻ ኢኻ ተመርኪስካ ምስ ካልእ ሕብረተሰብ ምስ ካልእ ህዝብታት ምስ ካልእ ሃገራት ገለ ክትደራደር ዘለካ ሰላም ክትገብር ዘለካ ምሕዝነት ክትገብር ዘለካ ማለት እዩ ናትካ ሓቂ ኩሉ ግዜ ሃገራዊ ሓቂ ድዩ ዋላ ፐርሰናል ሓቅታት ከተጥፍኦ የብልካን ማለት እዩ ስለዚ እቲ ምትዕራቕ ኣይለካን ኣብ ገሊኡ you have to stick to your gun ናብቲ ዛንታኻ ከተጥፍእ የብልካን ዛንታኻ ተራርፎ የብልካን ንኣብነት ከም ቀጻሊ ኣብነታት ዝመጽእ ኣመንጎ ጃፓንን ኣመንጎ ቻይናን ገለ ናይ ዓመታዊ ሪቹዋል ዓይነት ዝመስል በኣስታት ኣሎ ጃፓናውያን ናብቲ ሃገራዊ ሜሞሪያል ኣለዎም ናይ ስዋኣቶም ዝበሃል ገለመታት ክስታይ እቲ ፕራይም ሚኒስተር ገለ ኩሉ ግዜ ክበፅሕ ኮሮናኡ ንቻይና የጉህያ እዩ የቆጣዕ እዩ ምክንያቱ ኣብ ካልኣይ ኩናት ዓለም ጃፓናውያን ኣብ ልዕሊ ቻይናውያን ግፍዕታት ስለዝፈፀሙ ፀጣዊ ዓመፅ ስለዝፈፀሙ ብዙሕ ገበናት ስለዝፈፀሙ እቶም ከምኡ ዝገበሩ ሰባት ክኽበሩ ከለዉ ሕጂ ጃፓናውያን ክኽበሩ ከለዉ ቁጣዓ ገብረሎም ነቶም ቻይናውያን ስለዚ ወግዓዊ ዝኾነ ናይ ቁጥዐን ናይ ተቃውሞን መግለፂ የውፅኡ ገለ ማለት ሕጂ እዚ ነዚን ክልቲአን ሃገራት ገለ ናብ ፍጹም ብትፍናን ገለ ዝወሰድ ኣይኮነን ግን ንስለ ሰላም ንስለ ምትዕራቕ ገሊልካ ከዓ ሕጂ እቲ ናትካ ሃገራዊ ሓቂ ተጥፎን ኢኻ ምክንያቱ ነቶም ዝተበደሉ ወገናትካ እንድሕር ኣለዉ ንዖም ትርስዖም ኣለኻ ማለት እዩ ንስለ ኮንቨነንስ ኢልካ ንስለ ሰላም ሕጂ ንስለ ሕውነት ኢልካ ሓቅኻ ክትጥፍኦ የብልካን ስለዚ እቲ ክትዓረቕ ኣለዎ ትብሎ ነገራት ሓንሳብ ኣይለካን ግን ከዓኒ እሱ እቲ ዘከራኽረካ ብሓደ ወገን ከሎ ዘራኽበካ ብዙሕ ነገራት ከዓ ኣሎ ማለት ኣብ መንጎ ኢትዮጵያን ኤርትራን ኣብነት ኩናት ጥራሕ ኣይኮነን ነይሩ ካብ ቀደም እንተዳ ነዊሕ ዝኾነ ታሪኻዊ ኣጠማምታ ሾት ወሲድናሲ
ናይ ባህሊ ተመሳሳልነት ንኣምነት ኣሎ ናይ ሃይማኖት ተመሳሳልነት ኣሎ ንኣምነት ናይ ዝተፈላለዩ ዘራኽበካ ኣፋትል ኣሎ ማለት ካብዚ ካብ ኩናትን ካብ ግርጭታትን ካብ ወራርን ካብ ዕንወትን ወፃኢ ንኻልእ ጽቡቕ ዛንታ ክትፀወየሉ ክትሰፍየሉ ትኽእል ኣፋትል ናይ ታሪኽ ኮላይ ኣሎ ማለት ስለዚ ንዕኡ ኣተኩሮ ክትህቦ ትኽእል ኢኻ ብዛዕባኡ ክትዛረብ ትኽእል ኢኻ ስለዚ ዘለካ ዝምድናታት ዘለካ ተመሳሳልነት ዝነበረካ ናይ ባህሊ ምልውዋጣት ናይ ሃይማኖት ምልውዋጣት ናይ ፖለቲካውን ዝምድናታት ኣብ ገለ እዋናት ገለ ብዛዕባኡ ኣወንታዊ ስለ ዝኾነ ንስኡታት ንዕኡ ኣተኩሮ ሂብካ ንዕኡ ብዛዕባኡ እናተዛረብካ ወይ ነቲ ዘከራኽረካ ከይረሳዕካ ንዕኡ ከዓ ከም መሰረት ናይ ዝሓሸ ዝምድና ኣብ መጻኢ ከዓ ናይ ሰላማዊ ናይ ጉርብትና መሰረት ክትጥቀመሉ ትኽእል ኢኻ ሕጂ እንታይ እዩ ማለት እዚ ኣብ መጻኢ ጽቡቕ ዝምድና ክትገብር ኣብ ምስ ጎረባብትኻ ዝሓሸ ዝምድና ክህልወካ ማለት ግድን ታሪኽካ ክትሓክኽ ኣለካ ታሪኽካ ዲናይ ክትገብሮ ኣለካ ኣብ ትሕቲ ጉድጓድ ክትሓብኦ ኣለካ ንስለ ጉርብትና ኢልካ ማለት ኣይኮነን ንታሪኽካ ብዝኾነ ነገር ክትሸራርፎ የብል ምልክታት እዮም ቀንዲቶም ሽግር ዘምጽኡ ብዙሕ ግዜ ሓወልታት ንኣብነት ክቆሙ ከለዉ ንኣብነት ብዙሕ ግዜ እቲ ብኡ ይግለጽ ግርጭታት እዮም ነቲ ሓደ ሓወልቲ ከፍርሱ ደልዩ እቲኦም ከዓ ካልእ ሓወልቲ ከተኽሉ ደልዩ እዚ ምልክታት እዚ ብፍላይ ውሽጢ ሃገር ምዝኸውን እዞም ሓወልታት ዝቆሙ ጠንቂ ናይ ብዙሕ ዘይምስናይ ናይ ዘይምትእምማን ይኾኑ እዮም ኣብቲ ጽሑፍ ኣብቲ ዘረባ ኣብ ቀጻሊ ዲስካሽን ክትፈትሖ ትኽእል ኢኻ እዚ ከምዚ ዓይነት ጉዳይ ሓወልትታት ግን ብኸመይ ድተሓዝ ከይተዓረቕካ ከምዚ ዓይነት ምልክታት ከተቐውም ትኽእል ኢኻ ኣብቲ ታሪኽ ከይተሰማማዕካ ወይ እቲ ዝሓየለ እዩ እቲ ናቱ ሓወልቲ ተቐሚጡ ክሓልፍ ሽዑ ከዓ ካልእ ሓያል ተመፂኡ ከዓ ንዕኡ ፍሪሽ ካልእ ሓወልቲ ክሃንጽ ነቲ ኣብዚ ክልተ ኣብነታት ክበክየና ምነት ናይ ጀርመን ብትማሊ ኣብ ኩልና ብሓፈሻ ብዝእስቲ ክንዛረብ ከለና ናይ ጀርመን ትጠቕሰ ነርኪ ጀርመናውያን ኣብ ልዕሊ ኣብ ካልኣይ ኩናት ዓለም ኣብ ልዕሊ ኣይሁድ ዝፈፀምዎ ግፍዒ ካብቲ ኩናት ዝዛዘም ንድሓር ንዑ ተኣሚኖምሉ ነቲ ዝተፈፀመ ግፍዒ ካሕሳኽፍ ኢሎም ነቲ ታሪኽካ ቀጻሊ ይዝክርዎ ብዘይ ምሽርራፍ ማለት ኣፍልጦ ህብዎ ከም ምጽናዕ ዘርኢና ኣይሁድ ይግለጽ ንእሽትለይ ካብታ ዝተመስረተ ዛንታ ንእሽትለይ ተተፈሊኻ ንእሽትለይ ዝተፈለየ ኣጠማምታ እንተደኣ ሃልዩካ ብዛዕባ እቲ ኣብ ልዕሊ ኣይሁድ ዝተፈፀመ ግፍዒ ድማ ክንደይ ውርደትን ክንደይ ክስታይን ዝመፀካ ፀበባን እዩ ዝመፀካ ሕጂ ማለት ዝተፈለየ ኣጠማምታት እዚ ንምንታይ እዩ ዝኸውን እቲ ናይ ኣይሁድ ኮሚኒቲ ሓያል ስለ ዝኾነ ብዛዕባ እቲ ገለ ነገር በቲ ካብቶም ኣይሁዳውያን ፀዊዎ ፅዋቅ ዝተፈለየ ነገር ዘለዎ ሰብ ዋጋ ናይቲ ጌጉኡ ከም ዝቕበል ከም ዝረክብ ስለ ዝገብርዎ ካብ ስራሕ ይስጎ ንኻልእ መቕፃዕትታት እውን ይቃልዕ ማለት ግን ኢንትረስቲንግሊ ጀርመናውያን ብኣይሁድ ኣይኮነን ጀሚሮም ዓሌት ከፅንቱ ኣብ ታንዛንያ ዘሎ ሕጂ ኣብ ዛምቢያ ታንዛንያ ገላብ ክልቲዩ ሄረሮ ናማ ዝበሃሉ ኣብቲ ግዜ መግዛእቲ ዘፅንትዎም ዓሌታት ነይሮም ክሳብ ሕጂ ኣፍልጦ ዘሃበዎም ፅንሑ ማለት ኣብዚ ቀረባ እዋን ገለ ብዙሕ ክትዓት ተኻይዱ ክርክራት ገለ ሕጂ ኮምፐንሴሽን ክንከፍለኩም ኢና እንደዚ ቢልዮን ዶ ገለ መልታት ዝብልዎም ኣለዎ ግን እቲ ምፅናት ዓሌት ብኦም እዩ ጀሚሮም ኣብ ሓደ እዋን ገለ ንኣብነት 90,000 ዝነበረ ናይ ሄረሮ ዝበሃሉ ትራይ ናብ 10,000 ከም ዝፀሪ ገይሮሞ ማለት እዩ ኣብ ኮንሰንትሬሽን ካምፕ ብምእታው ብጥሜትን ብብረትን ገለ ወዲኦሞም ንዖም ግን ፍቅዕንቶም ብዛዕባ ኣይሁድ ከምዚ ጌርናኩም ኢና በዲልናኩም ኢና የቕሬታ ኢሎም ዝሓትዎ ኮምፐንሴሽን ዝህብዎ ብዛዕባ እዚ ታሪኽ እቲ ድማ ኣዝዮም ጥንቁቋት ዝኾኑ ብዛዕባ እዚኦም ህዝብታት ግን ጥንቁቋት ኣይኮኑ ንምንታይ እዩ ሕጂ ዝተፈላለዩ ታሪኻዊ ኣተሓሕዛታት ማለት እዩ ሓይሊ ኣብ ሓይሊ ዝምርኮስ ማለት እዮም ሓያላት ስለ ዝኾኑ ነቲ ታሪኾም ኣይሁድ ሓያላት ስለ ዝኾኑ ኣይሁድ ሓያላት ስለ ዝኾኑ እታ ታሪኾም እታ ዛንትኦም እታ ታሪኻዊ ፅውኦም ሓደ ሰብ እኳ ፅንፅያ ከንፍረላ ይክእልን ሓደ ሰብ እኳ ብንእሽትለይ እውን ትኹን ካብ ኣኽፍለይ ይክእልኒ ካብታ እሳቶም ዝሰርሕዋ ናራቲቭ ማለት ብዛዕባ እዚኦም መሳኪን ናይ ሄረሮ ናይ ናማ ገለ መልታእ ግን ሓይሊ ስለ ዘይብሎም ብዛዕባኦም ድሌትካ እንተበልካ ገለ መልታእ ገለ ከዓ ኮንስከንስ ስለ ዘይመፀካ ሳዕቤና ስለ ዘይመፀካ ክሳብ ሕጂ ክሳብ ኣብ ዝቐረበ እዋን ገለ ዋላ ነቲ ዝተፈፀመ ግፍዒ ኸማን ኣፍልጦ ከይተዋህቦ ፀኒሑ ማለት የቕሬታ ይተሓተተሉ ኣፍልጦ ይተዋህበሉ ኮምፐንሴሽን ኣይተኸፈለሉ ገለ ፀኒሑ ማለት ሕጂ እንታይ ይቕብል ናብታ ዘንፃኽያ ብዛዕባ ሲምቦልስ ብዛዕባ ምልክታት ብዛዕባ ሓወልትታት ገለ ኣንሕና እቲ ከም ናይ ኤርትራውያን ከዓ ስለ ትዛረብ ዘለኺ እቲ ሓቂ ታሪኻዊ ሓቂኻ ብዝኾነ ክትሸራርፎ የብልካ ዝኾነ ኮምፕሮማይዝ ክትገብረሉ የብልካ ብዛዕባ ታሪኽካ ዘከሻምሽ እቲ ዝሓለፍካዮ ጉድኣት ነቲ ዝሓለፍካዮ ፀበባ ነቲ ዝሓለፍካዮ ሽግራት ዘከሻምሽ ወይ ድማ ኣቕሊሉ ዝርኢ ኣፍልጦ ዘይሂብ ሓይሊ እንተደኣ ኮይኑ ከዓ ክሳብ ኣፍልጦ ዝህበካ ገለ እሱ ሚኒማም ዶኖሚኔተር ዝምድና ክትገብር ተኾንካ ምዝኾነሲ ንጉድኣትካ ንፀበባኻ እሞ ከዓ እሱ ዝበደለካ እንተደኣ ኣፍልጦ ዘሂቦ ኮይኑ ጥዑይ
ጥዑይ ዝምድና ክትገብር ዘለካ ተቆሎ ውሕድ ስለዚ ክዲማንድ ከዓ ክትገብር ኣለካ ኩሉ ግዜ ክትጠልቦ ክትቀር ኣለካ እንተዳ ዝምድናታት ጽቡቕ ክትመስርት ደሊኻ ኩሉ ሰብ ተረባሕ ክኸውን እንተዳ ኮይኑ ናይ ሓቂ ሰላም ናይ ሓቂ ሕውነት ገለ እንተዳ ደሊኻ ሸፊንካ ሸፋፊንካ ታሪኽካ ሓቢእካ ንቁስልካ ገለ መልታት ከም ዘይርአ ጌርካ ነቲ ዝበደለካ ጥልዕ ጉንብስ ጊልካ ገለ ይኮነ እቲ ዝበደለካ ኣትሊስት ብዙሕ ሓደ ፍልጦ ናይቲ ዝሓለፈ ፀበባን ችግርን ከይሃበ ካሕሳን ገለ እንተተረፈካሲ ዝተበደለ ዝተቀትለ ዝተሰጎገ ዝተኣሰረ ዝተጎድአ ገለ መልታት ኣፍልጦ ሪኮግኒሽን እንተዳ ዘሂቡካ ገና ጥዑይ ዝምድናታት ክትገብር ኣይትኽእል እዚኣን ኮላይ ንውሽጢ ሃገር እያ ትምልከት ዋላ ውሽጢ ሃገር ንዘሎ ትምልከት of course definitely يقنيلي مو من سي ساميل زار استي قفحن أقداسيتينيا قلنا له مبزيا خنودينا دي ترفا تليون وي كتتوكر لن كتقول حنت دلنا قرن تلينا خاقرنا مودة تعدلك بكاي كم زبالين تنكولين زدلو قروب استودبه يكون انت زبالكو تنزبالكون أخلاق إلا إنه محلتي نرضى تبكت عليه زيادة بستودبه استدالينا قد نزاربو الوارشتات نراقب تسفاي قبل تنزبالكون أخلاق مثلا أمو ناي تاريخ تمارا مارديخا ناي تاريخ مهوري قبل كاسكن قرني تمهاراي يتناب حق زغرفت تمهاراي ربعي عامت ناي PhD اللو خويل كان اللخمو مع شخات مرتخاق تود تسباي قبل حدا عمد نقول المنفقنا بلي ودون قلنا PhD قعزو بيو يتغنيها دحنا ما مرة ترى يترسع عنا موني يغني لي كبرتي هبل لي نلوم ذهب كان حبريتا بشم سمعت ريدي رنا يمسجنك ثانك يو يغني لا زي دمت راديو إيراناي كبرى سمعت ريدي رنا ناي تاريخ تمهراي PhD من سي سامي لمها هب كندا زغبركو نتاريخ زملكت حبريتا ابزودينا لنا داغم خال مربكم الله سكميت قاطيركم يبلنا سنايكني راديو إيرانا ناتا دمت إيرتراويان